سلام زخبركم تخطاتلتنا رواندا بودابن بمئنقادن إيرترا دما بعوتات نا أفريقيا قابلت إيغانا يركبا اتزيتت أبنايو أب چامبيون عالم كلتشحن عسران حموشنك من يكخون زبل سفيح تحستو حزنا لكم قريبنا لنا منالبات إيرترا بقددن بشكلية عالم كبور سم كلوا وددر كتأنقد بزي مخالا كساب حجي رواندا معرئة كتوادادر كجمريا كاب زبل حساب نز خمسة عينات چامبيون عالم بمئنقاد ترغبو زلا مخسبات نلومي 10 حلقات كنقربو لكم هنا سناي مكتتال قداماي كيغالي اب تحت چامبيون عالم قطباوي لوطي ترئلا زي ابزور حزي اب كيغالي زكايد زلو چامبيون قددن بشكليت عالم نرواندا لعلي سبورتاوي وددر زخونه ترغم الله زي فصامي رواندا بزمزغبتو محبراوي قطباوي عبيت نعالم ترئل ورق او مدرخيو باشحات زغصرو بصحتي تقدادمتي اتليتات بشكليتا غازيطنياتاتن اواهرتي تكالاتن ناب كيغالي يوحزلو زي دما نهوتيلات نستفلاليو ابيات مغبن اغولغلوت مغعازيان عب عدل فطير يركب كابز حليفو جن منغست رواندا نزا اغاطام زي اب رواندا استسرح مالت ميد ان رواندا زبل ملكت زلو فريات نمللا يتقملو نا ايده طبب فولي بون رواندا كداونتن كالوتن ابوشت هاجر زفريو نغراتن اب فيت عالم نقربو عدل رخيبلو ناشتو نغدتاتن بدك انستيو زوننو تكالاتن مس اهغراويان عماويل كراخبون زلاقي متاسسار كفطرون يحجزوم الله بتوساخي نزعب وددر زي نمدلاو استسرحو مسرته لمعاتات كم محياش صرغياتاتن هنصت حدست معرفو اغايشن نمصاي عبيت توريزم درب طقمي هبو زي چامبيون عالم كيغالي كم صففتن وحسنت زسفنان كتمان ختلله بأمت اندما سراح نختفترن قطبان ختدنفعن زحجز عبي منጭ حيلي كوين والو كالاي كابتور رواندا ناب چامبيون عالم مقصلتاتي حدا حيال حلم افريقيا اب رواندا هاجر كرباتات قددن بشكليتا لك كم هايمانوتي تباهيلو كنغرلو جميرلو نزعب وددر عالم نمئنقاد مسرت زخونه اب 1988 زجمره تور دي رواندا زي اب فلما كم حدا نيشتي وددر زجمره تور ببعمتو ان عبينا تفلت ان مصيو اب موداتا دما حدا خابتو ماقدستي وددرات اب عود افريقيا كخون بغيلو اتي زدنق تساتفنت حزب رواندا اب صرغياتات كوينو نتقادادمت زريو دغف كمون اتوددر بزلو ناي موهاد بقعت ناهغراوي محبرسه بشكليتا مالت UCI ادناقو تحدير الله رواندا چامبيون عالم 2025 كتانقد زخالت لوك اند مخنيات اب وددر تور دي رواندا زرأيتو ودابه دحنتن فقر بشكليتانيو از تاريخ حدا حلمي بوحلل تلمن تعرن كمينا بحقي كم زغير زرئي هياو مسكر كوين الله لومي اتوم اب غودناتات كيغال خوينوم جغانوم زتبابعو زنبرو منسيات اب عالماوي مدرخ اب قدم حزبوم كوادادرو عدل رخيبوم اللو سالساي سبورتن كستات متحسب اوي مسلاتن كلتا ገጽ ናይቲ ውድድር ኮይኖም አለው كيغالي چامبيون عالم بمودابكوا انت تحقوست እዚ ፍጻሜ ካብ ስፖርት ዋሽን ዝብል ክሲናጽ ኣይኮነን ስፖርት ዋሽን ማለት ሓደ መንግስቲ አሉታዊ መዝገብ ሰብአው መሰላት ንምሽፋንን ኣብ ዓለም ለኻዊ መድረኽ ኣወንታዊ ገጽ ንምህናጽን ዓበይቲ ስፖርታዊ ውድድራት ከእንግድን ኮለዩ ገለ አህግራውያን ማህበረሰብ ሰብአው መሰላት كم هومان رايتس ووتشن امنستي انترناشنالن منغست رواندا اب معفان ناي بوليتيكا تقاومو مغاس ناصنت بريسن اب غوربابتي هاغرات بفلاي دما اب ديموكراسياويت ريبابليك كونغو
ወተሃደራዊ ጣልቃ ብምእታውን ይኸስኦ በዚ ምኽንያት እዞም ኣካላት እዚ ውድድር ንሩዋንዳ መጋረጃ ጌርካ ነቲ ኣሉታዊ ገጽ ንኽትሽፍን ዕድል ይወሃባሎ ኢሎም ይካትዑለው በቲ ካልእ ወገን ድማ ኣህግራዊ ማሕበር ብሽክሌታ ማለት UCI ንመንግስቲ ሩዋንዳን ስፖርት ሰላምን ድሕነትን ንምምጻእ ዘለዎ ሓይሊ ብምዝካር ንውሳንኦም ይከላኸሉለው ስፖርት ከም ድልድል ባህልታት ዘራኽብ ጌርካ ዝቐርብ ክኸውን እንከሎ ንሓደ ክፋል ድማ ንፖለቲካዊ መኽሰብ ይውዕል እዩ ዝብል ስክፍታ ይፍጠር እዩ رابعي نمتعي سبورت بشكليتا أفريقيا زتسرق أفريقيا 2025 እዚ ኣብ ኪጋሊ ዝካየድ ውድድር ንሩዋንዳ ጥራይ ዘይኮነ ንምልእቲ ኣህጉር ኣፍሪቃ ዝኸውን ዓቢ ተስፋ ተነቢሩሎ ሻምፒዮን ቅድድም ብሽክሌታ ዓለም ንፈለማ እዋን ኣብ ኣፍሪቃ ምውዳቡ ንመንእስያት እዚ ኣህጉር ከም መበገሲ ኮይኑ የገልግላሎ ምዝ ውድድር ተኣሳሲሩ UCI ሓደ ኣፍሪቃ 2025 ዝተሰመየ ስትራቴጂካዊ መደብ ኣዳሊሎ ዕላማ እዚ መደብ ብቕዓት ዘለዎ መንእስያት ኣፍሪቃ ብምልላይ ንኽስልጥኑን ኣብ ኣህግራውያን ጋንታታት ዕድል ንኽረኽቡን محجازيو ኣብ ሩዋንዳ ዝርከብ ማእከል ምዕባለ ብሽክሌታ ኣፍሪቃ ኣብ ምልላይን ምዕባይን ሓደስቲ ተቐዳደምቲ ዓቢ ተራ ይጻወታሎ ኪጋሊ 2025 ከም ቢንያም ግርማይ ዝኣመሰሉ ኣትሌታት ተቐዳደምቲ ዝኸፈትዎ በሪ ብምስፋሕ ንኻልኦት ብዙሓት መንእስያት ኣፍሪቃ ኣብ ዓለማዊ መድረኽ ንኽበርሁ ኣጋጣሚ ክፈጥር ተስፋ ተገይሩሎ እዚ ሓደ ውድድር ጥራይ ዘይኮነስ ንመጻኢ ወለዶ ስፖርተኛታት ብፍላይ ድማ ተቐዳደምቲ ብሽክሌታ ኣፍሪቃ ዝሃንጽ ዘላቒ ውርሻ ወይ ድማ ሌጋሲ ንምግዳፍ ዝዓለመ እዩ ሓምሻይ ዝኸበደ ውድድር ቻምፒየን ዓለም ፈታኒ መንገድታትን ኣብ ሃገረ ሽሕ ኩርባታት ኣሰልጠንቲ ስፖርተኛታትን ተንተንትን ስፖርት እዚ ኣብ ኪጋሊ ዝካየድ ዘሎ ውድድር ሓደ ካብቶም ኣብ ታሪኽ ቻምፒየን ዓለም ዝኸበዱ ክኸውን ከም ዝኽእል ይሰማምዕሉ ሩዋንዳ ሃገረ ሽሕ ኩርባታት ዝብል ስም ከም ዘለዋ መጠን እቲ መስመር ቅድድም ብተደጋጋሚ ብራኸን ቁልቁለትን ዝዓብለሎ እዩ እቲ ንዓበይቲ ደቂ ተባዕትዮ ዝተዳለወ መስመር 267.5 ኪሎ ሜትር ዝንውሓቱ ክኸውን እንከሎ ጠቕላላ ድምር ኩርባታቱ ድማ 5475 ሜትሮ ይበጽሕ እዚ ኣሃዝ እዚ ካብ ኣብ ዝሓለፈ ዓመታት ኣብ ስዊዘርላንድን ስኮትላንድን ዝተኻየዱ ውድድራት ኣዝዩ ዝለዓለ እዩ ኣብዚ መስመር ከም ማውንት ኪጋልን እቲ ፍሉጥ ማለት ዱመርዲ ኪጋሊ ወይ መንደቕ ኪጋሊ ዝብል ቅጽል ስም ዘለዎን ብኮብልስቶን ማለት ዝተጸፋጸፈ እምኒ ዝተሰርሐ ኣዝዩ ዝበረኸ ዝኣመሰሉ ፈተንቲ ቦታታት ኣለዎ እዚ ድማ ብቴክኒክን ብኣካልን ዓቕሚ ዘለዎም ኣትሌታት ተቐዳደምቲ ጥራይ ንኽዕወቱ ዘገድድ ኮይኑ ንውድድር ፍሉይ መልክዕን ትጽቢትን ይህቦ ሻድሻይ ንባህልን መለለይን ሩዋንዳ ዘርኢ መድረኽ ዓለም ብሽክሌታ ብሩዋንዳ ልክዕ ከም ጸወታ ጥራይ ዘይኮነስ ሓደ ኣካል መዓልታዊ ህይወት እዩ ንብዙሓት ሩዋንዳውያን ብሽክሌታ ከም መጓዓዝያ ከም መጽዓኛን ከም ቀንዲ መሳርሒት ናይ ስርሖም እያ ስለዚ እዚ ስፖርት እዚ ምስ ባህሊ ህዝቢ ዓሚቕ ምትእስሳር ኣለዎ እቲ ሓደስቲ በረኽቲ ምድያብ ወይ ድማ ራይዲንግ ቱ ኒው ሄይትስ ዝብል መሪሕ ቃል እዚ ውድድር እዚ ክልተ ትርጉም ኣለዎ ቀዳማይ ነቲ ፈታኒ ኩርባታት እቲ መስመር ቅድድም የመልክት ካልኣይ ድማ ነቲ ሩዋንዳ ካብ ጸሊም ታሪኽ ተበጊሳ ዝገበረቶ ጉዕዞ ዕብየትን ተስፋን የመልክት እዚ ውድድር ንሩዋንዳ ትፍሉይ ባህላ ጽቡቕ ኣቀባብላ ኣጋይሻን እቲ ድሕሪ ጄኖሳይድ ዝተገብረ ዘደንቕ ለውጥን ንዓለም ተርእየሉ ኣጋጣሚ ኮይኑሎ ካብ ባህላዊ ትልሂትን ሙዚቃን ጀሚርካ ክሳብቲ ኣብ ከባቢት ውድድር ዝቐርብ ናይ መግቢ ባህሊ ኪጋሊ ነዚ ቻምፒየን ዓለም ተጠቒማ መለለይኣ ንዓለም ከተካፍሎ ትዳሎላ ንህዝቢ ሩዋንዳ እዚ ውድድር ሓደ ዓቢ ሃገራዊ ሓበንን ሓድነትን ዘንጸባርቕ ፍጻሜ ኮይኑሎ ሻውዓይ ድሕሪ ውድድር ዘሎ ሓይሊ ኣብ መደብ ወለንታውያንን ስፍሓት ምድላዋትን
عوت حدا خمس زبالة علماوي وددر أب تعري إتهم زي الرأي وأشحات سباز تمركوسيو منغست رواندان أهجراوي محبر بشكليتان لعلى خلتش عن حموشميتن زخونو ولنتاويان استساتفو سفيح مدب أدالي مالو زوم ولنتاويان كاب وشت رواندا كاب ملع علم زموت خينهم كم لبز وددر كوينهم يقلقل اللو سرحهم دما نبتحتي ممرح مهاب ቋንቋታት ምትርጓም ንጋዜጠኛታት ምሕጋዝ ኣብ ማዕርፎ ነፈርቲ ኣቀባብላ ምግባር ከምውን ኣብ መስመር ቅድድም ሓበሬታ ምዝርጋሕ ዝብሉ ብዙሓት ዕዮታት የጠቃልል እዚ መደብ ንዜጋታት ሩዋንዳ ኣብ ታሪኻዊ ውድድር ሃገሮም ብቐጥታ ተሳተፍቲ ንክኾኑ ዕድል ዝህብ ኮይኑ ሃገራዊ ሓበንን ስኒትን ይዕዝዝ ካብዚ ሓሊፉ ነዞም ወለንታውያን ኣብ ምውሃድ ዓበይቲ ውድድራትን ልምምድን ተመክሮ ስለ ዝሰንቁ ንመጻኢ ውድድራት ዓቕሚ ሃገር ኣብ ምህናጽ ዘላቒ ኣበርክቶለዎም እዚ ንድሕሪት እቲ ብካሜራ ዘይርአ ውራይ ዘሎ ዓቢ ማሕበራዊ ምትእስሳርን ውዳበን ዘርኢ ኩርናዕ እዩ ሻምናይ ቀጠልያዊ ውርሻ ተባሂሉ ዘሎ እዚ ውድድር ንከባብያዊ ጽልዋ ዝገድፎ ኣሰር እዩ ኣብዚ ዘመነ ክሊማዊ ለውጢ ዓበይቲ ስፖርታዊ ውድድራት ብዝገድፍዎ ኣሰር ንኣከባቢ ክብክሉ ይረኣዮም ሩዋንዳ ግን ነዚ ውድድር ከም መርኣያ ጽሬትን ምሕላይ ኣከባብን ክትጥቀመሉ ትጽዕራላ ሩዋንዳ ብፍላይ ድማ ኪጋሊ በቲ ኣህግራዊ ተፈላጥነት ዝረኸበ መደብ ምእንጋድ ፕላስቲክን ወርሓዊ መደብ ጽሬትን ማለት እሙጓንዳንያ ትፍለጥ ኣዋሃርቲ ቻምፒዮን ዓለም 2025 ቀጠልያዊ ውርሻ ወይ ድማ ግሪን ሌጋሲ ክገድፉ መብጽዓ ኣትዮም ኣለዉ እዚ ድማ ጎሓፍ በኣገባብ ምእላይ ከም እንደገና ክጥቀሙ ዝኽእሉ ነገራት ማለት ሪሳይክሊን ምጥቃም ከምውን ንኣትሌታት ተቐዳደምትን በጻሕትን ብህዝባዊ መጓዓዝያታት ክንቀሳቐሱ ምትብባዕ የጠቓልል በተወሳኺ ምስቲ ውድድር ተኣሳሲሩ ኣብ መላእ ሩዋንዳ ኣግራብ ናይ ምትካል መደባት ክህሉ ትጽቢት ተገይሩሎ ዕላምኡ እቲ ውድድር ዝፈጥሮ ካርቦን ንምንካይ ጥራይ ዘይኮነስ ንኻልኦት ሃገራት ኣብ ምውሃድ ዓበይቲ ውድድራት ንኸባቢ ኣየር ክሓስባ ኣብነት ንምዃን እዩ እዚ ድማ ሩዋንዳ ንስፖርት ምስ ምዕቃብ ከባቢ ብኸመይ ክትተኣሳሰር ከም እትኽእል ዘርኢ ኣርእስቲ ኮይኑሎ ታሽዓይ ብሽክሌታ ንዓለም ሙሉእ UCI ንምንታይ ንኣፍሪቃ ከም ዝመረጸ ኣህግራዊ ማሕበር ብሽክሌታ ማለት UCI ንቻምፒዮን ቅድድም ብሽክሌታ ዓለም ናብ ሩዋንዳ ከምጽኦ ዝወሰነሉ ምኽንያት ካብ ስፖርታዊ መዳይ ዝሰረጸ ስትራቴጂካዊ ራእይ ኣለዎ ንነዊሕ ዓመታት እዚ ስፖርት ኣብ ኤውሮጳ ዝተሓጽረ እዩ ነይሩ እዚ ናብ ኣፍሪቃ ምምጽኡ ድማ ብሽክሌታ ከም ሓቀኛ ዓለማዊ ስፖርት ንምስፋሕ ዝግበር ዘሎ ጻዕሪ ምዃኑ የመልክት UCI ኣብ ኣፍሪቃ ዘሎ ዓርሞሽሽ ዓቕሚ ፍቕርን ስፖርትን ዘይተዳህሰሰ ብቕዓትን ውህብቶን ተገንዚቡሎ ነዚ ውድድር ኣብ ሩዋንዳ ምውዳቡ ንብዙሓት መንእስያት ኣፍሪቃውያን ናብዚ ስፖርት ንኽሰሓቡ መተባብዒ ዝኸውን ካልኣይ ድማ ንስፖንሰራትን ዓበይቲ ጋንታታትን ሓደስቲ ዕዳጋታት ይኸፍተሎም UCI ነዚ ውድድር ናብ ሓደስቲ ቦታታት ብምውሳድ ንዝተፈላለዩ ባህልታትን ህዝብታትን ናብ ስድራቤት ብሽክሌታ የእትሎ እዚ ምርጫ ሓደ ስፖርታዊ ውድድር ንዓለም ለኻዊ ዕቤት ስፖርትን ንምትሕግጋዝን ከመይ ከም ዝጠቅም ዘርኢ ዓቕሚ ትንታነ ዝሓትት ዛዕባ እዩ ዓስራይ ኣብዚ ውድድር ፍሉይ ብድሆ ኮይኑ ዘሎ ንተቐዳደምቲ ክፍታን ማለት ኣልቲቲድ ኩነታት ኣየርን ከምውን ኣብ መሬትካ ምውድዳርን እቲ መስመር ቅድድም ወይ ቅርጽ መሬት ብብራኸታ ጥራይ ዘይኮነስ ብኩነታት ኣየሩ እውን ፍሉይ ብድሆ ይፈጥር ኪጋሊ ዳርጋ 1569 ሜትሮ ካብ ጽፍሒ ባሕሪ ልዕል ትብል እዚ ድማ ኣብ ኣየር መጠን ኦክሲጅን ንኽንኪ ስለ ዝገብር ንብዙሓት ካብ ኤውሮጳ ዝመጹ ተቐዳደምቲ ኣትሌታት ዓብዪ ብድሆ ይፈጥረሎም እቶም ምስ ከምዚ ዓይነት ቅርጽ መሬትን ክሊማን ዘይተለማመዱ ተቐዳደምቲ ክደኽሙን ግዳይ ስዕረት ክኾኑን ይኽእሉ እዮም ብተወሳኺ ኣብ ወርሒ መስከረም ኣብ
ኪጋሊ ሙቐትን ዝናብን ልሙድ እዩ እዚ ድንገታዊ ለውጢ ኩነታት ኣየር ንኣትሌታት ተቐዳደምቲ ኣካላውን ኣእምሮኣውን ብድሆ ይውስኸሎም ኣብዚ ኩነታት እዚ ሩዋንዳውያንን ካልኦት ምብራቕ ኣፍሪቃውያን ኣትሌታት ተቐዳደምትን ብተፈጥሮ ዝለመድዎ ስለ ዝኾነ ኣድቫንቴጅ ኣለዎም ስለዚ ድማ እቲ ውድድር ኣብ መንጎቶም ብሉጻት ተቐዳደምቲ ኣትሌታት ማለት ተቐዳደምቲ ብሽክሌታ ዓለም ጥራይ ዘይኮነስ ኣብ መንጎቶም ነዚ ፍሉይ ኩነታት ተፃዊሮም ክወዳደሩ ዝኽእሉን ዘይክእሉን እውን ዝካየድ ውድድር ኮይኑሎ እቲ ዓወት ናይቲ ብሓይሊ ጥራይ ዘይኮነስ ነዚ ኩነታት ተላሚዱ ተፃዊሩ ብኣእምሮ ዝተዳለወ ተቐዳዳማይ ክኸውን እዩ مباركة زخبركم تخاتلتنا نزل مدب انتفتيخمو لايك ناب كل نخبات أحدما شير بمقبار كتحبابرونا اندات محتنا نايلوم مدبنا أبزو ودينا لنا سسنايوم صحاب سنيت رفتا نخسر النهار سينما سمرة عب سينما سمرة أطعم زنك نحوري وعاما كوميدي دراما علالات وزاتا سبورت فيلم